ንኡስ መደብ ፍኖተ ህይወት ቀጺላ ተቐሪባ ኣላ። ናይ ሎሚ ፍኖተ ህይወትና ከምቲ ኣብ መእተዊ ዝሓበርኩኹም ዓይነ ስውራን መምህራን ኣብ መስርሕ ምምሃርን ምስትምሃርን ከመይ የካውንዎ ዝድህስስ ትሕዝቶ እዩ ክኸውን። መቸም መምህር ኣብ ክላስ ኣትዩ ተምሃሮ ብዝግባእ ይስዕብዎ ኣለዉ ድዮም ክከታተል ኣለዎ። ካብ ምክትታል ሓሊፉ ድማ ነፍሲ ወከፍ ተምሃራይ ከመይ ይስዕብ ኣሎ ክሪኦ ኣለዎ። ካብኡ ሓሊፉ እውን ተምሃራይ እንታይ ዓይነት ንጥፈት ይገብር ኣሎ እውን ክዕዘብ ኣለዎ። ዓይነ ስውር ምስ ዝኸውን ከ ነዚ ኩሉ ከመይ የካውኖ? ተምሃራይ ይስዕብ ኣሎ ድዩ የለን ብኸመይ ይፈልጥ? ተምሃሮ ብዝግባእ ኣለዉ ድዮም ኣብ ክፍሊ ከመይ ገይሩ የመሓድሮም ኢልና ንሓስብ ንኸውን ኢና። ንገለ ኣብነት ኣልዒሉ ሲራክ ወረደ ብኸምዚ ዝስዕብ ዓይነ ስውራን መምህራን ዘገብርዎ ሜላ ወይ ድማ ዝጥቀምሉ ሜላ እንታይ ይመስል ብሓባር ነተዓዘቦ። ናብታ ትሕዝቶ መደብ ከስክረኩም እየ። ዓይነ ስውራን እዮም። ብዓይኒ ዝተማቐር ነገራት ኣይንታዮምን እዩ። ዓይነ ስውራን ብምዃኖም ግን ካብ ድሌታቶም ኣይተገደቡን። ብልቦም እዮም ዝርእዩ። ዓይኒ ዘይኮነ ልቢ እዩ ዝርኢ ዝብል ኣበሃህላ እውን ብልክዕ ዝገልጾም ኮይኑ ይስምዓካ። ተልእኾኦም ብዝግባእ ይዋጽኡ። ኣብ ስርሖም ዝኾነ ኣበር ከይርከቦም ልዑል ጥንቃቐ ይገብሩ። ኣገዳስነት ግዜ ስለ ዝርድኦም እውን ኣብ ቦታ ስርሖም ቅድሚ ሰቦም ይርከቡ። ንሰብ ሰብ ዝገብሮ ስራሕ እዩ ኣብ ዝብል ኣበሃህላ ይሰማምዑ። ብርሃን ዓለም ዘይርእዩ ክነሶም ፍልጠት ብርሃን ምዃኑ ይኣምኑ። ኣሚኖም እውን ብርሃን ዝዓጠቑ ዜጋታት የፍርዩ። ሞይኦም ናይ ሕልና ምዃኑ ስለ ዝፈልጡ እውን ኣይግበዙን። ዓይነ ስውራን መምሃራን። ዓይነ ስውራን ዝግባእ ዕድላት እንተረኺቦም ብዙሕ ነገራት ከም ዘበርክቱ ኣብ መዓልታዊ ህይወትና እንዕዘቦ ትርኢት እዩ። ብፍላይ ንሕጽረታቶም ብዝፍውስ ኣገባብ መሳለጥያ እንተተዋዲድሎም ካብቲ ዘበርክትዎ ዘለዉ ንላዕሊ ከም ዘበርክቱ ዘማትእ ኣይኮነን። ንሕጂ ድማ ዓይነ ስውራን መምሃራን ብኸመይ ይምህሩ ንዝብል ዛዕባ ምስ ሰለስተ ኣብ ዝተፈላለየ ኣብያተ ትምህርቲ ዝምህሩ ዓይነ ስውራን መምሃራን ዝገበርናዮ ዕላል ኣሎ፣ ናባኹም ከነብሎ። ምምህርና ከም ኩሉ ናይ ሕልና ስራሕ ሓያል ጻዕርን ተገዳስነትን የድልዮ። እቲ በዓል ሞያ ዝኾነ መምህር እውን ነዚ ብዝግባእ ይግንዘቦ እዩ። ኣውሓሲ መጻኢ ወለዶታት ስለ ዝኾነ እውን ሓላፍነቱ ድርብ ይገብሮ። ብመንገዱ ዝሓለፉ ኣብ ዝተፈላለዩ ዓውዲ ከበርክቱ ስለ ዘብቅዖም ከኣ ክፍሊቱ እዚ እዩ። ሰብ ዝሃንጽ በዓል ሞያ ስለ ዝኾነ እውን ልዑል ክብሪ እዩ ዝግብኦ። ፍሪኡ ኣብ ዝተፈላለየ ሞያ ብዝሰርሑ ዜጋታት ስለ ዝዕዘቦ ድማ ወትሩ ዕጉብ እዩ። ግንከ ሓደ ብቑዕ መምህር እንታይ እዩ ዝገብር? ሓደ መምህር መጀመርታ መምህር ክበሃል እንተ ደኣ ኮይኑ እቲ ተዋሂብዎ ዘሎ ሓላፍነት ወይ ዕላማ ዜጋታት ምፍራይ እዩ። እዚ ኸኣ ኣብ ሓንጎል ሰባት ኣቲኻ ሰባት ንምህናጽ እዩ። ስለዚ መምህር ክበሃል እንተ ደኣ ኮይኑ መጀመርታ ነቲ ተዋሂብዎ ዘሎ ሓላፍነት፣ ሓላፍነት ናይ ሃገር ምዃኑ ተረዲኡ ዜጋታት ከም ዘፍሪ ኣሚኑ ንዜጋታቱ ብቕንዕናን ብተወፋይነትን ብዘይግብዝናን ፍልጠቱ ዘካፍል ውፉይ ዝኾነ መምህር ንብሎ ማለት እዩ። ስለዚ ሓደ መምህር ክበሃል እንተ ደኣ ኮይኑ እተን ቀዳሞት ክገብሮን ዘለዎ መጀመርታ ውጥን ምውጻእ እዩ። ውጥን እዚ ማለት ዓመታዊ ውጥን ኣሎ፣ ሰሙናዊ ውጥን ኣሎ፣ ከምኡ እውን ኢቫሉዌሽን ንብሎ እዚ ገምጋም ተምሃራይ ኣሎ። ከምኡ ድማ እቲ ዘድሊ ዘበለ ንምምሃር ምስትምሃር ክሕግዘና ዝኽእል ብዙሕ ነገራት ኣለዉ። ኣብ መስርሕ ምምሃር ምስትምሃር ንኣብነት ሓገዝቲ መሳለጥያ ዝጥቀም ሓጋዚ መሳለጥያ ተጠቒምካ ትገብሮ፣ እዚ ሓደ መምህር ክገብሮ ዘለዎ እዩ ማለት እዩ። ካልእ እውን ስነ ኣእምራዊ ምድላው ዝበሃል ኣሎ። ስነ ኣእምራዊ ምድላው ማለት ሓደ መምህር ቅድሚ ክፍሊ ምእታዉ እንታይ ክገብር ኣለዎ? ተምሃሮኡ እንታይ እዩ ክምህሮም ደልዩ ዘሎ? ወይ ዛዕባ እንታይ ኣርእስቲ ክምህር ሓሲቡ ዘሎ? እዚ ቅድሚ እቲ ኣብቲ ፕላን ውጥን ንብሎ ቅድሚ ምስፋሩ መጀመርታ ሓሳባት ይሓስብ። እዚ ሓሳባት እዚ ሓሲቡ ሽዑ ኣብቲ ፕላን ከስፍሮ ከሎ ወይ ኣብቲ ውጥን ከስፍሮ ከሎ ኸዓ ኣርቂቑ ነታ ኣብታ 40 ደቓይቕ እንታይ ከም ዝገብር ኩለን መእተዊ ኣላ፣ ኣመዓባብላ ዝበሃል ኣሎ። ሳልሳይ ከዓ መደምደምታ ዝበሃል ኣሎ። ነዚአን ኩለን ከዓ ኣበይ ዝውጥነን እንተ ኢልና ኣብታ ወረቐት እዩ ዝውጥነን። ስለዚ ሰሙናዊ ውጥን ዝበሃል ኣሎ። እዚ ሰሙናዊ ውጥን እዚ ከዓ ካብቲ ዓመታዊ ውጥን ዝወፀ እዩ። ብቑዕ መምህር ብመሰረት ውጥኑ ስለ ዝኸይድ እንታይ ይገብር ይፈልጥ እዩ። ውጥኑ ኣጽፊፉ ክፍሊ ይኣቱ። ክፍሊ ብዝግባእ የመሓድር፣ ይገልጽ፣ ናብ ኩሉ ኣንፈታት ይንቀሳቐስ፣ ንጥፈታት ይህብ፣ የጽሕፎም፣ ተምሃሮ እውን ከም ዝሳተፉ ይገብሮም። ኣብ ርእሲ እዚ ሞይኡ ንዝሓቶ ሕቶታት ንኹሉ ዝምልስን ፍቕሪ ሞያ ዘለዎን እዩ ሓደ ብቑዕ መምህር። ተወሳኺ ከዓ ንኹሎም እቶም ተምሃሮ ጽቡቕ ጌርካ ክትፈልጦም ኣለካ። ኣረኣእያኻ ኣብ ተምሃሮ ከዓ ሓደ ዓይነት ክኸውን ኣለዎ። ብምቕጻል ከዓ ዝተፈላለየ ንጥፈታት ወይ ከዓ ነቶም ተምሃሮኻ ኣብ ሰለስተ ጉጅለታት ብመደብ ትምድቦም እሞ ንፉዓት፣ ማእከሎት፣ ድኹማት ኢልካ ምስ መደብካዮም ነቶም ድኹማትካ ብዝያዳ ተወሳኺ ግዜ ሂብካ ዝያዳ ከም ተረድኦ ግዜ ፈሊኻ ከተረድኦም ኣለካ። ካልእ ከም ቀጻሊ ከዓኒ ተምሃራይ ዘማእከለ ኣገባብ ኣመሃራ ከዓ ክትምህር ኣለካ ማለት እዩ። ተምሃራይ ዘማእከለ ኣገባብ ኣመሃራ ክንብል ከለና ተምሃራይ 100 ማለት ኣብቲ ክላስ ኩሎም ተምሃሮ ብማዕሮ ከም ዝሳተፉ ምግባር ማለት እዩ። ካልእ ብቐጻሊ ከዓ ዝተፈላለየ ሕቶታት ከተውፅእ ከለኻ ነቶም ተምሃሮ ካብ ዝቐለለ ናብ ዝኸበደ ሕቶታት ኣውፂኻ ዕዮ ክፍሊ ኹን ወይ ከዓ ዕዮ ገዛ ክትህቦም ኣለካ። እቲ ዝሃብካዮም ዕዮ ገዛ ኹን ዕዮ ክፍሊ ከዓኒ ብመደብ ኣኪብካ ኣሪምካ ኣብቲ ክፍሊ መኣረምታ ነቶም ተምሃሮ ክትገብረሎም ኣለካ። ካልእ እቲ መምህር ብቑዕ መምህር ዝበሃል ኣብቲ ቤት ትምህርቲ ዝካየድ ንጥፈታት ብዝለዓለ ክሳተፍ ኣለዎ። ከም ተወሳኺ ከዓኒ እቲ መምህር ነቶም ተምሃሮ ናይ ቀለም ትምህርቲ ጥራሕ ዘይኮነሲ ሓፈሻዊ ናይ ስነ ምግባር ወይ ከዓ ሞዴል ናቶም ስለ ዝኾነ ነቲ ናይ ሕብረተሰብ ቁኑዕ ዝኾነ ስነ ምግባር ከዓ ብግቡእ ዘማልእ ክኸውን ኣለዎ። ኣብ ግዜኡን ሰዓቱን ኣብቲ ቤት ትምህርቲ ክርከብ ኣለዎ። ብተወሳኺ እዋን መምህር ጸላዊ ስለ ዝኾነ ኣብቲ ከባቢ ዝነብሮ ከማን ነቲ ናይቲ ማሕበራዊ ናብራ 100 ካብ 100 ኣብቲ ከባቢ ክሳተፍ ኣለዎ ዝብል ኣረኣእያ እዩ ዘለና። ዓይነ ስውር መምህር እውን ነዚ ሓላፍነት ክዋፅኦ ይኽእል እዩ። ብብርሃን ውሽጡ ተመሪሑ ንጹሕ ህሉኑ ተጠቂሙ ንመብዛሕትኡ ንጥፈታት መምህር ይዓሞ እዩ። ምስ ኩነታቱ ብዝተሓሓዝ ብርዱእ ምኽንያት ግን ዋላ እውን ኣዝዩ ውሑድ ይኹን ከማልኦም ዘይክእል ነገራት ኣለውዎ። ሓደ ዓይነ ስውር እንታይ ክገብር ኣለዎ? ናይ ምስማዕን ብድምፂ ናይ ምልላይን ምስኣ ከዓ እንታይ ቦታ ናይ ምጽናዕ እዚአን ግድን ክሕዘን ዘለዎ እዩ። እዚአን እንድሕር ሒዙ ኣብታ ክፍሊ ምስ ኣተወ መን ኣበይ ኣሎ ኣይጥፍኦን እዩ። ስለዚ እታ ቀዳሚት ንሕና ንጥቀመላ ድምፂ እያ። ምስኡ እውን እንታይ ንገብር ኢና? ንሓንሳ ሓሳብ እጂ ኣነ ዝጥቀመላ ሲስተም ኣላ። ምናልባሽ ተምሃራይ እንድሕር ግሩፕ ዲስካሽን ሂበዮም፣ መብዛሕትኡ ግዜ ናይ ትምህርቲ ዜግነት ግሩፕ ዲስካሽን ኣብ ካልእ ሕክያ ንኸይኣትዉ እንታይ ይገብር ማለት እዩ? ራውንድ ይገብሮም፣ ይኸሎም እዩ፣ ይኸሎም እዩ። እዚኣ ኸ እንታይ እያ ትጠቕመኒ? ቀስ እናበልኩ እየ ዝኸሎም። ስለምንታይ? ምፅእ ኢለ ዝኾነ ነገር ንዖም ከምዚ ዝኾነ ነገር ናይ ምድንጋር ንኸይፈጥረሎም ቀስ እናበልኩ እቲ ዝገብርዎ ዘለዉ ወይ እቲ ድብልዎ ዘለዉ ክሰምዖም ኣለኒ። እዚ ኸ እንታይ እዩ? ወፂኦም ድሕሪ ሃልዮም እንታይ ደኣ ትገብሩ ኣለኹም? እንታይ ድየ ሂበኩም? እንታይ ርእሲ ድየ ሂበኩም ዘለኹ ደኣ? ንስኹም ትዕልሉ ዘለኹም፣ ኣነ ኸ ሂበኩም ዘለኹ ዕላል ኣይኮነን። ስለዚ ኣብዚኣ ዲስካስ ክትገብሩ እየ ሂበኩም ዘለኹ። ስለዚ እታ ዕላል እዚኣ ገደፍዋ ብሎም። ስለዚ ዋ፣ ክሳብ ከምዚ ድዩ ዝቆፃፀረና ኢሎም ሕጂ እንታይ ክገብሩ ጀሚሮም? በታ ድሃብክዎም ኣርእስቲ ብልክዕ ዲስካስ ገይሮም ፕረዘንት ይገብሩ ማለት እዩ። ስለዚ እንታይ ኢኻ ትገብር ዘለካ? ሂብካ ጥራይ ከም ካኑ ስቕ ትብል ዘለካ። እቲ ዓይነ ስውር ክኸልል ኣለዎ። ልክዕ ከምዛ ክላስ፣ ከምዛ ከብዲ ኢዱ እዚኣ ክፈልጣ ክእል ኣለዎ። ካብ ጫፍ ናብ ጫፍ ብምሉእታ ክላስ ክፈልጣ ኣለዎ። ምስኣ ኸ እንታይ ክጥቀም ኣለዎ? ሓደ መምህር ምስኡ ጎኒ ጎኒ እቲ ዝህቦ ዘሎ ንጥፈታት ንኣብነት ግሩፕ ወርክ ድሂቡ ዘሎ ወይ ኣሳይመንት ድሂቡ ዘሎ፣ ክላስ ወርክ ድሂቡ ዘሎ፣ እዚ ኸ እንታይ ክገብር ኣለዎ? ምስኡ ኸዓ እቲ ምቁፅፃር ግዜ ዝበሃል እዩ፣ ወይ ከዓ ታይም ማኔጅመንት ንብሎ። እዚ እውን ኣገዳሲ እዩ። ነዚ ሕጂ ብኸመይ እየ ዝቆፃፀሮ እንተ ኢልከኒ፣ ኣነ እዚኣ ኣብዛ ኢደ ሰዓት ኣላ። እዚኣ እቱ ምስ በልኩ በዚኣ እየ ትፈልጣ። እዚኣ ሕጂ ድምፂ ስለ ዘለዋ እቱ ምስ በልኩ እታ ክላሰይ እታ መጀመርታ ዝወስዳ ግዜ እየ ዝርኢ። ን5 ደቂቕ ኢንትሮዳክሽን ሂበያ ስለ ዘለኹ ኣብዚአን እንታይ ይወስድ ክንዲ ሕቶ ይሓትት ኣብዚ ኦልሬዲ ወጢንያ ስለ ዘለኹ ኣብቲ ወረቐት በዚኣ መሰረት ማለት እንታይ ዝገብር ማለት እዩ። ነታ ክላስሩም ማኔጅመንት ትበሃል ንዓ ካብ ሀ ክሳብ መወዳእታ ነዚኣ ከዓ ይቆፃፀራ። ንኣብነት ንግሩፕ ዲስካሽን ክንደይ ሰዓት ይህብያ ኣለኹ፣ ክንደይ ደቃይቕ ይህብያ ኣለኹ። ንኣብነት 10 ደቂቕ ይህቦም። እዛ 10 ደቂቕ ከይትሓልፍ ከም ዘይብላ ይቆፃፀሮም ኣለኹ። ስለዚ ብኡ መንፅር ከ እንታይ ክገብር ኣለኒ ማለት እዩ። እዚ ክላስሩም ማኔጅመንት ዝበሃል እውን ንእግሪ መገድና እውን ንጥቀመሉ ኢና ብግዜ መቓን። ምክንያቱ ንሓደ ክፍለ ግዜ 40 ደቃይቕ እያ። ብመሰረት ሚኒስትሪ ትምህርቲ ሃገርና ንሓንቲ ክፍለ ግዜ 40 ደቃይቕ ስለ ዘለዋ፣ እዘን 40 ደቂቕ ነናተን ኣጠቓቕማ ግዜ ስለ ዘለወን፣ በዚአን ከዓ እቲ ክላስሩም ማኔጅመንት እውን ምስኡ ጎኒ ጎኒ ዝኸይድ እዩ ማለት እዩ። ከምቲ ኩሉ ዝርኢ መምህር ዝገብሮ፣ ዓይነ ስውር መምህር ከዓ ብሓገዝ ቴክኖሎጂ ተጠቂሙ እንታይ ክገብር ይኽእል እዩ? እዚ ኩሉ እቲ ካብቲ ኣንዋል ፕላን ዝበሃል ክሳብ ዊክሊ ፕላን ወይ ከዓ ሰሙናዊ ውጥን ዝበሃል ከዳሉ ዋላ ሓደ ፀገም የብሉን። ስለዚ እዚ ካብቲ ሓደ መምህር ክገብሮ ዝግባእ መጀመርታ ውጥን ምድላው እዩ ማለት እዩ። ኣብ ቤት ትምህርቲ ዓይነ ስውራን ኣብርሃ ባህታ ግን እቶም ተምሃሮ ኩሎም ዓይነ ስውራን ስለ ዝኾኑ እቲ ተፅዕኖ ብመጠኑ ከም ዝጎድል እዩ መምህር መሓመድ ዝገልጽ። ሕራይ፣ ነዞም ኣቐዲመ ዝገለጽክዎም ብምልኦም እቲ ዓይነ ስውር ገለ ገለ ተደይ ኮይኑ ብምልኦም ከማልኦም ይኽእል እዩ። ምኽንያቱ እቲ ዓይነ ስውር ሓደ ነቲ ዝወሃቦ ዓይነት ሳብጀክቲ ምልከት ክህልዎ ኣለዎ። ምልከት ዘይብሉ ዓይነ ስውር ኣብ ክላስ ኣትዩ ክምህር ኣይክእልን እዩ። ካልእ ነቶም ተምሃሮ ብሓደ ዓይኒ ክሪኦም ኣለዎ። ከም ተወሳኺ ከዓ ነቶም ተምሃሮ ዝያዳ ቀሪቡ ከዓ ፀገማቶም ከለልይ ኣለዎ። እዚ ድሕር ትገብር ኮይንካ ነቲ ዘሎ ብቕዓት ናትካ ብምሉእ ከተማልኦ ትኽእል ኢኻ። ካልእ እቲ ዝወሃብ ንጥፈታት እውን ብፍላይ ኣብዚ ቤት ትምህርቲ ዓይነ ስውራን ስለ ዝኾኑ እቲ ዝወሃቦም ብብሬል ስለ ዝኾነ ንሕና ከዓ ናይ ምእራም ፀገም ዝበሃል የብልናን። ባዕልና ብብሬል ሓቲትና ብብሬል ኣሪምና ባዕልና መኣረምታ ስለ ንገብረሎም ምስቶም ተምሃሮ ዝያዳ ቅርበት ዘለና። ገለ ገለ ወለዲ ምስ ዝመፁ ከዓ ናይቶም ተምሃሮ ምስኣቶም ከዓ ፅቡቕ ዝኾነ ርክባት ኢና ነካይድ። ገለ ገለ ብድሆታት ዝበሃል ምናልባት ኣብቲ ናይ ሳይክል ስእልታት ዝበዝሖ ዓይነት ትምህርቲ ኣሎ። እዚ ስእልታት ከዓኒ ንሕና ናብ ፅሑፍ ቀይርና ነቲ ፅሑፍ ከዓኒ ብናይ መሳለጥያ ምህሮ እዚ ኣብ ቅድሜና ትርእይዎ ዘለኹም ንኣብነት ብዛዕባ ጉዚ ክምህር እንተ ደኣ ኮይነ ኣነ ሓንቲ ምልእቲ እንታይ ከም ትመስል ነዚኣ ከርእዮም ኣሎ። ንነፍሲ ወከፍ ተምሃራይ ከርእዮ ኣለኒ። ነዚኣ ምስ ረኣኽዎ ሓንቲ ምልእቲ ምዃና ይፈልጥ። እንታይ ዓይነት ቅርፂ ከም ዘለዎ ከዓ ንእግረ መገዱ እንታይ ይገብር ኣሎ ማለት እዩ፣ ይፈልጥ ኣሎ ማለት እዩ። ከባብ ምዃና ይርድኦ ኣሎ። ምኽንያቱ ኩሎም ዓይነ ስውራት፣ ኩላህና ሓፈሻዊ ዓይነ ስውራት ብምንታይ ኢና ዝያዳ ክንመሃር ንኽእል? ብምድህሳስ እዩ። ምኽንያቱ ንሪኦ ቅርፂ ነገራት የብልናን። ስለ ዘይብልና ብኸምዚ ጌርና ጉዚ ኣብ ክንደይ ከም ተመቐለ፣ ኣብ ክልተ፣ ኣብ ፍርቂ ከም ተመቐለ፣ ኣብ ሰለስተ ከም ተመቐለ፣ ኣብ ኣርባዕተ ከም ተመቐለ ጌርና ንረድኦም ማለት እዩ። ካልእ እዚታት ክንምህር ድሕር ደሊና ከዓ ሲሊንደር እንታይ ከም ዝመስል ነዚ ነዳህስሶ። ንነፍሲ ወከፍ ብምድህሳስ እዩ እቲ ኣገባብ ኣመሃራና። ንኩሎም ተምሃሮ ኣዳህሲስና ምስ ወዳእናዮም ከዓኒ ሓፈሻዊ እዚ ሕጂ ፒራሚድ ከም ዝበሃል፣ እዚ ሲሊንደር ከም ዝበሃል፣ እዚ ኮን ከም ዝበሃል ሓፈሻዊ ንነፍሲ ወከፍ ተምሃራይ ነዳህስሶ። ዳህሲስና መሰረት ዳእናዮ ከዓ በቲ መፅሓፍ መሰረት ብኡ ከዓ ነቲ ተምሃራይ ከም ዝርድኦ ጌርና ነቕርበሉ ማለት እዩ። ሕጂ ሓንቲ ፀገምና እታ ናይ ስእሊ እንተደይ ኮይኑ ብከምዚ መሳለጥያ ምህሮ ንትካእ እምበር ኩላታ መፅሓፍ ናይ ሳይቲት ኣብኣ ኮላ ናይ ሓምሳይ ድሕር ኮይና ናይ ቁፅሪ ብምልእታ እታ ናይ ሓምሳይ ናብ ብሬል ትቕየር፣ ናይ ራብዓይ ድሕር ኮይና ከዓ ናብ ብሬል ትቕየር። ብኸምኡ መሰረት ከዓ ነቶም ተምሃሮና ንምህር ማለት እዩ። ሕጂ ብዙሕ ኣብዚ ቤት ትምህርቲ ብዙሕ ዘጓንፈና ፀገም የብልናን ማለት እዩ። D N N I L N N A K K N D D space N N comma slash comma N D D space M E K J T N N S space I com P slash com S space N A J S D C L D. ኣብ ክላስ ዝወሃብ ንጥፈታት ብምሉኡ እቲ መፅሓፍቲ ናይ ብሬል ስለ ዘለዎም እቲ ሕቶታት ብብሬል ይፅሕፍዎ እሞ እቲ ዝፀሓፍዎ ወይ ከዓ እቲ ዝሰርሕዎ ዕዮታት ከዓ ንሕና ኣኪብና ኣሪምና እንደገና ኣብቲ ክፍሊ መኣረምታ ንገብረሉ ማለት እዩ። ዋላ እቲ ለሰን ፕላን ዝበሃል ናይ ዓይነ ስውር ብምንታይ እዩ ዝወፅእ? ብብሬል እዩ ዝወፅእ። ብሬል ከዓ እዚኣ ንገዛእ ርእሳ ፐርኪንስ እያ ትበሃል። ኣነ ሕጂ ክሰርሕ ድሕር ኮይነ ዝኾነ ይኹን ንጥፈታት ከካይድ ድሕር ኮይነ በዚኣ እንዳፀሓፍኩ የዳሉ ማለት እዩ። ዋላ እቲ ንጥፈታት ይኹን፣ ዋላ ኣስማት ናይ ተምሃሮ ይኹን፣ ዋላ እታ ለሰን ፕላን ከውፅኦ ከለኹ ልክዕ በዛ መሳርሒ እዚኣ እንዳፀሓፍኩ ይሰርሕ ማለት እዩ። በዚኣ ከዓ ዝኩሉ ንጥፈታተይ ብከምዚ የካይድ ማለት እዩ። ክላስ ንቆፃፀረሉ መገዲ ሓደ መምህር ኣብ ሓንቲ ሰድያ ወይ ኣብ ሓደ ኩርናዕ ኮይኑ ክምህር ኣይግባእን። ነታ ክላስ ብምሉኣ እንዳተንቀሳቐሰ ክዘር ኣለዎ። ካልኣይ ነቶም ተምሃሮ ብግቡእ ድሕር ምሳኻ ፅቡቕ ዝምድና ኣለዉ ክርብሹኻ ኣይክእሉን እዮም። ሳልሳይ እቲ ተውፅኦ ውጥን ሰሓቢ ክኸውን ኣለዎ። ዝተፈላለየ ዓይነት ሜላታት እናገበርካ ድሕር ትምህሮም ኮይንካ ናይ ምርባሽ ክእለቶም እንታይ እዩ? ዝወሓደ እዩ ዝኸውን። ካልእ እንዳተንቀሳቐስካ ክትምህር ከለኻ ኣብቲ ዝሰማዕካዮ ድምፂ ኣብ ልዕሊኦም ጠጠው ድሕር ኢልካ እውን ነቲ ምርባሽ ዝያዳ ክትቆፃፀሮ ትኽእል ኢኻ። ካልእ ብምሉኦም ተምሃሮ ኣብቲ ሕቶን መልስን ከተካይድ ከለኻ ንኩሎም እንዳፀዋዕካ በስማቶም ድሕር ተሳትፎም ኮይንካ ኸዓ ብምሉኦም ኣቓልቦ ናባኻ ስለ ዝገብሩ ነቲ ማኔጅመንት ወይ ከዓ ምምሕዳር ናይቲ ክላስ ብከምዚ ኣገባብ ጌርና ንቆፃፀሮ ማለት እዩ። ንክትፈልጦም ሓደ ኣባና ምስቲ ናይ ካልእ ክላሳት ርኢኻ እታ ዝበዝሐት ክላስ 15 ተምሃሮ እዮም። 15 ተምሃሮ ስለ ዝኾኑ ውሕዳት እዮም። ክልተ መዓልቲ ከማን ኣይወደልካን። ኣስማቶም ዋላ ጠባያቶም ገለመታት ንምቁፅፃር ፀገም የብሉን። ሰሙን ድሕሪ ምሂብካዮም ጠባዮምን ዓቕሞምን ገለን ብምሉኡ ፈሊጥካ ኣለኻ። ኣብ ምልላይ ዳሕራይ ከዓ ዝያዳ ካብ ዓይንና ከዓ እዝንና ስለ ዝሰርሕ ዝያዳ ናይ ምስማዕ ተኽእሎና ላዕሊ ስለ ዝኾነ ቀልጢፍና ከነላልዮም ንኽእል ኢና ማለት እዩ። ኣብ ግዜ ፈተና እውን ንሕና ኣብዚኣ ብፍላይ ንሕና ዋላ ሓንቲ ፀገም ግን ከምቲ መምርሒ ናይ ሚኒስትሪ ትምህርቲ ኣብቲ ግዜ ምሕላው ምናልባት ኣብ ፈተና ናይ 40 ናይ 60 ክኸውን ከሎ እስኻ እንታይ ኢኻ ነቶም ክላሳት እንዳኸድካ ሕቶ ድሕር ኣሎ ትምልሰሎ። ካልእ ሰብ ግን እንታይ ይግበር ኣብኡ ዋላ ዓይነ ስውር ክኸውን ይኽእል ዋላ ሳይትድ ነቶም ተምሃሮ ክሕልዎም ይኽእል። መምርሒ ናይ ሚኒስትሪ ስለ ዝኾነ ብከምዚ ኣገባብ ከዓ ንኸይድ ማለት እዩ። ካልእ ብፍላይ ዓይነ ስውራን ተምሃሮ ፅቡቕ ጌርካ ድሕር ቀሪብካዮም ሓደ ክልተ ዕድል እየን ዘለዋ ንዓይነ ስውር ወይ ተማሂርካ ስራሕ ምርካብ እያ ወይ ከዓ ካይተምሃርካ ለማናይ ምዃን። ሕጂ ንዘን ክልተ ዕድላት ዓይነት እያ እታ ኣገዳሲት ዕድል። እታ ተማሂርካ ከመይ ጌርካ መጀመርታ ነብስኻ ዳሕራይ ስድራ ቤትካ ዳሕራይ ከዓ ሃገርካ ተገልግል እንድያ። ብዝያዳ ኣብዚ ፀቒጥካ ድሕር ትምህሮም ኮይንካ እቶም ተምሃሮ ናትካ ፍቕሪ ድሕር ሃለዎም ኩሉ ኩነታቶም ሽግሮም ምስኦም ስለ ትረዳዳእ ዋላ ሓንቲ ፀገም ከጓንፈካ ኣይክእልን። ንሳቶም ከዓ ኣብዚ ቤት ትምህርቲ ልክዕ ከም ኣዕሩኽና እዮም። ድሌቶም ሕቶ ኣብ ዝኾነ ሰዓት ሽግሮም ፀገማቶም ክትፈልጥ ስለ ትኽእል ብዙሕ ፀገም ዘጓንፍ የብልናን ማለት እዩ። ዓይነ ስውራን መምሃራን ዋላ እኳ ንኹሉ ሕፅረታቶም ብምሽፋን ሓላፍነቶም ይዋፅኡ እንተኾኑ ምስ ስንክልኖም ብዝተሓሓዝ ግን ፀገማት ወይ ሕፅረታት ኣየጓንፎምን ማለት ኣይኮነን። ሓያል ሰብ ግን ኣብ ክንዲ ኣብ ሕፅረታቱ ኣብ ብልጫታቱ ዝያዳ ስለ ዘተኩር ንገሊኡ ብሜላ ይሽፍንዎ። ሓደ ነገር ክህልዎ ዘለዎ ነገር ቅድም እቲ ባይታ ኣገዳሲ እዩ። ሕጂ ኣነ እኳ ነጋጣሚ በቲ ዕድለኛ እየ፣ ዘይቀልዓለም ዳይሬክተራተይ ገለ ኣጋጣሚ ዝረኸብኮም ደሓን እዮም። ኣብ ገለ ቤት ትምህርታት ግን እቶም ዳይሬክተራት እውን ነቲ መምህር በቲ ዓይኒ ሕብረተሰብ እዮም ዝርእይዎ ማለት እዩ። እንታይ ክትሰርሕ ትኽእል፣ ከምዚ ክትገብር ኣይትኽእልን ኢኻ ገለ ኢሎም ካብኡ ይጅምር እቲ ፀገማት እሞኒ ነዚ ዓውዲ እዚ ከይጎሰኹ ማለት እዩ። ንኣብነት ምእራም ዝብል ናትና ቀዳማይ ሽግርና እዩ ማለት እዩ። ሕጂ ሓደ ክእርም እንተ ደኣ ኮይኑስ ክርእዮ ኣለዎ፣ ነቲ ቀይሕ ቢሮ ክቕምጠሉ እንተ ደኣ ኮይኑ እውን ከንብቦ ኣለዎ። ስለዚ እቶም ተምሃሮ ከዓ ብቀለም ከም ዝፅሕፉ መጠን ንሕና ከዓ ብብሬል ኢና ተማሂርና፣ ነዚ ክንእርሞ እቲ ዝዓበየ ፀገምና ናትና እዚ እዩ። እቲ ካልእ ኖት ምፅሓፍ ድብል ኣሎ። ኖት ምፅሓፍ ሕጂ ሽግር እዩ ምሽ ኣሎ፣ ዓበይቲ ሽግራት ኣለዎ። ግን እቲ ተምሃራይ እቲ መምህር ከመይ ተዓፃፂፉ ይሓልፎ ንዝብል ግን ዝተፈላለየ መንገድታት ንሓልፎ ማለት እዩ። ንኣብነት ሃንድኣውት ትህቦ፣ ንፉዕ ዝበለ ተምሃራይ ክስታይ ትገብረሉ ወይ ከዓኒ ከምዚ ተንቀሳቐሲ ብላክቦርድ ሒዝካ እውን ትኸይድ ኣብ ኦፊስ ፅሒፍካዮ። ብከምዚ ሕጂ እቲ ዓይነ ስውር ይሃደ እዩ። ግን ዘይከዳ ነገር ግን ሓንቲ እታ ምእራም ኣይከዳን እዩ። ካልእ እውን ነጥቢ ምምላእ ዝበሃል ኣሎ፣ ስታስቲክስ ምስራሕ ዝበሃል ኣሎ። እዚኣቶም ንኣብነት ኩሎም ንዓና ከም ሽግር ሽግር እዮም። ሕጂ ምስዚ ሎሚ ዘሎ ቴክኖሎጂ ግን እዚኦም ቁሩብ እቶም ገሌና ገሌና ክንፈትሖም ክኢልና ኣለና ማለት እዩ። ንኣብነት ስታስቲክስ ምስራሕ ዝብል ብኤክሰል ተማሂርና፣ እቲ ማርክ ሊስት ምምላእ ዝብል ዘሎ እውን ነጥቢ ምምላእ ናይ ተምሃራይካ እውን ኣብ ኮምፒውተር መሊእኻ ብዝተኻእለ መጠን እዚኦም ተፈቲሖም እዮም። ደይተፈትሐ ዘሎ ሕጂ እንታይ እዩ? ምእራም። እንድሕር ደይትእርመሉ ኮይንካ ንተምሃራይካ ከዓኒ እቲ ክትግምግሞ ዘለካ ተኽእሎ ከዓኒ ኦልሞስት 50-50 ኢለ ይድምድም ኣነ ማለት እዩ። ስለዚ ፀገማት የለን ማለት ኣይኮነን፣ ኣለዉ ፀገማት። ነቶም ፀገማት ግን ከተወሓሕዶም ኢልካ ትሓስብ ኢኻ ማለት እዩ። ሕጂ ሓቂ እዩ፣ ንኣብነት ኣብ ክላስ ወርክ እኳ ደሓን እዩ። ክላስ ወርክ ዳርጋ ኦፐን ቴስት ስለ ዝኾነ፣ ባዕልኻ ብግዜ እንዳገበርካ፣ በቲ እውን ብገለ ናትካ ሰንስስ ተጠቒምካ ክትሕግዞም ትኽእል ኢኻ፣ ክትሕልዎም ትኽእል ኢኻ። ኣብ ፈተና ግን፣ ወላ ሓንቲ ክስታይ ክትገብሮም ስለ ዘይትኽእል ግድን ኢኻ ካልእ መምህር ክትገብር ማለት እዩ። ካልእ መምህር ክትገብር ግድን ኢኻ። እቲ ስንክልና ሲ፣ ሕጂ ከምታ ምእራም፣ እታ ምሕላው እውን ምሳ እያ ማለት እዩ። እታ ምእራም ሽግር እያ ኢለ፣ እታ ምሕላው ከዓኒ ልክዕ ከምኣ እያ ማለት እዩ፣ እታ ናይ ፈተና ማለት እዩ። ሕጂ ከምዚ ዝብሎ ግን፣ እቲ ቤት ትምህርቲ ዝፈጥረልካ ኢንቫይሮንመንት ነቲ ናትካ የቕልሎን የኽብዶን ዝያዳ ማለት እዩ። ባዕልኻ ትፈልጥ፣ እስኻ ስራሕኻ እዩ፣ ስራሐዮ ዝብሉ እኮ ኣለዉ። ሕጂ ኣብዚ እዋን እዚ ሕጂ ከቢድ እዩ። እታ ምሕላው ከዓ ምስኣ ከምዛ ዝበልካያ ፅቡቕ ኢኻ ክስታይ ጌርካያ፣ ሽግር ኣለዎ ማለት እዩ። ሕጂ ንዓኣ ከዓኒ ብኸመይ ትተዓፃፀፈላ፣ ብኸመይ ትልምን፣ ንዓኻ ዝመስል መምህር ትረክብ ዶ? ንኩሎም ከ ንኣብነት ዝለመንካዮም ከ ሓደ ዓይነት ገይሮም ይሕልውልካ ዶ? እዚ ንባዕሉ ነቶም ተምሃሮ ፀገም ይመፅእ። ንኣብነት ሓደ ፅቡቕ ዝሕሉ ክኸውን ይኽእል እዩ፣ ሓደ ከዓ ፈኩስ ዝሕሉ ክኸውን ይኽእል እዩ። ስለዚ ተምሃሮ ከዓ እውን ብኡ መንፀር፣ ከምቲ ስኻ ትኾኖ ስለ ዘይኮነልካ እቲ ፀገማት ይረኣየካ ማለት እዩ። ሕጂ ተምሃሮ ንምልላይ ናይ ባዕልኻ ክስታይ እንተዘይሃሊካ ፀገም ዝበሃል የብሉን። ተምሃሮኻ ክተለልዮም ትኽእል ኢኻ፣ ኮፍ መበሊኦም ተለልዮም፣ ድምፆም ተለልዮም፣ ዋላ ባህሪኦም እውን ከተለልዮም ትኽእል ኢኻ። ኣይሰርቁኻን ማለት ግን ኣይኮነን። ንኣብነት እንዳምሃርካ ከለኻ፣ ገለ ሞባይል ገለ ዝጥውቑ ትረክብ ኢኻ። ሕጂ ነዚኦም እንታይ ኢኻ ትገብር? ነቶም ዝጠርጠርካዮም ብሕቶ ከይድካ እውን፣ ኣበይ በፂሕ ኣለኹ ትስዕበኒ ዘለኻ ትብል። ሕጂ እዝታት ኣሎ፣ ብድሆታት እውን ይገጥመካ እዩ። እሱ ግን ገሊኡ ገሊኡ፣ ከም ክስታይ ሓሊፍካ ማለት ስንክልና ክሳብ ዘሎ ከም ብድሆ ኢልካ እውን ዘይኮነስ ከም ግዴታ ከጋጥም ይኽእል ኢልካ ተሓልፎ እዩ ማለት እዩ። ካልእ ግን ኣብቲ ምቁፅፃር ዝብል ዘሎ እዚ ክኸውን ከሎ ንምቁፅፃር ሕጂ፣ ካልእ እንታይ ኣላታ? ንኣብነት ብሬል ጌርና ስለ ንምህር፣ ነቲ ብሬል ክርእይዎ ኢሎም ሓፍ ኢሎም ዝጥምቱ ኣለዉ፣ ከመይ ገይሩ የንብበሎ ዝብሉ ኣለዉ። ኣለዎ። ግን ቅድም ነዚ ነቶም ተምሃሮ ስሒብካ ከተረድኦም ክትክእል ኣለካ ማለት እዩ። እንታይ ጌርካ ትምህር፣ እዚ እንታይ ምዃኑ፣ እቲ ክሕተም ዝኽእል ናባኻ ከቕርቦም ዝኽእል ነገራት መሊስካሎም ክትከይድ ኣለካ፣ ቅድም ክትምልሰሎም ኣለካ፣ ቅድሚ እቲ ትምህርቲ ምጅማርካ ማለት እዩ። እዋ ኣብዚ ኸዓ ሕጂ እዚ ኣብ ደገ ንዓኣቶም ብድሆ ዝኾኖም ንዓና ብድሆ ኣይኮነናን እዩ። ምኽንያቱ እቲ ብሬል ኩላ ብብሬል እያ። ምኽንያቱ ብብሬል ድሕር ሰሪሑ እቲ ቤት፣ እቲ ዕዮ ገዛ ኹን ዕዮ ክፍሊ ብብሬል ሰሪሑ ድሕር ተምሃራይ ይህበካ ኮይኑ ካልእ ሰብ ኣርመለይ ኣይትብሎን ኢኻ። ባዕልኻ ስለ ተርሞ እዚ እቲ ሓደ ብድሆ ተኣሊሎ ማለት እዩ። ሕጂ ኣብ ደገ ዘለዉ ግን ብሳይትድ ስለ ዝፅሕፉ እሳቶም ብብሬል ስለ ዘንብቡ ስለ ዘይርእይዎ ካልእ ተወሳኺ ተሓጋጋዛይ መምህር ይግበረሎም እሞ ነቲ ፀገማት ብኸምኡ ፈትሕዎ። ኣብዚኣ ግን ዋላ ሓንቲ ኩሉ ንጥፈታትና ብምሉእ ባዕልና ኢና ነዳልዎ። ንኣብነት ብፍላይ ኣብዚ እዋን እዚ ኸዓ ላፕቶፕ ዘይብሉ ዳርጋ ዓይነ ስውር የለን። እዚ ሕጂ ንብሬል ኢኻ ትጥቀመሉ እምበር ኣብቲ ንዳይሬክተር ንኻልእ ፀብፃብ ናብ ንኡስ ዞባ ዝኸይድ ፀብፃብካ ካልእ ካልእ ንጥፈታት ናይቶም ተምሃሮ ናይ ሳይት ኢኻ ትፅሕፎ፣ እሱ ኸዓ ላፕቶፕ ጌርካ። ቴክኖሎጂ ዳርጋ ኣመዓራሪና ስለ ዝኾነ ንዓና ኣብዚ ውሽጢ እዚ ብዙሕ ብድሆታት የብልናን። ኣብ ምሕላው ይኹን ዋላ ኣብ ዝፀሓፍዎ ናይ ምእራም ይኹን ካልእ ካልእ ፀገማት ዋላ ሓንቲ የብልናን። ዓይነ ስውር መምህር ዋላ እኳ ንኹሉ ፀገማቱ ኣፅሒዩ ማዕረ ማዕረ ዝርኢ መምህር ኩሉ ናይ ምህርና ስነ ምግባር እንተማልአ ንዝያዳ ኣበርክቶ ግን ቤት ትምህርቲ፣ መምሃራን፣ ተምሃሮ፣ ሕብረተሰብ ብሓፈሻ ክርድእሉ ዘለዎም ነገራት ኣለዉ። ማለት ብዙሕ እንድዩ እቲ ክረድአሉ ዘሎ ብዙሕ እዩ። ንኣብነት፣ እንዳኸድካ ከለኻ ሕጂ ንኣብነት ንክላስ ድዩ ናብ ዝኾነ እንዳተንቀሳቐስካ ከለኻ ሲ የማን ፀጋም፣ የማን ፀጋም ይብሉኻ። ሕጂ በቲ ናቶም ኣንፈት ከ ይሕብሩኻ። የማን ይብሉኻ ንኣብነት ንየማን ምሽ ተብል ዋታ እቲ የማን ኣይትፈልጦ እንዲኻ ይብሉኻ። ሕጂ ኣብኡ ግርጭታት ይመፅእ እዩ። ንኣብነት፣ ካልእ እውን፣ ብዘይቀልዓለም ማለት እዩ። ተማሂሩ ከሎ፣ ክሰርሕ ምዃንካ፣ ተማሂርካ ምዃንካ እንዳፈለጠ ከሎ፣ እስኻ እንታይ ክትሰርሕ ትኽእል ዝብለካ ነገር ዝብሉኻ ኣለዉ። ሕጂ ብዝያዳ እቶም ተማሂሮም ዘለዉ ክርድኡኻ ዝያዳ ነቲ ስራሕ እንታይ ክትሰርሕ ትኽእል፣ እንታይ ክትሰርሕ ኣይትኽእልን፣ መም እዮም ባዕሎም ክሕግዙኻ ዝኽእሉ ክንሶም ንሳቶም ከምቲ ሕብረተሰብ ኮይኖም ተመሊሶም ሓቱኻ ማለት እዩ። ካልእ ተምሃራይ ብዘይቀልዓለም ናትካ እዩ ድርኢ። ናይቲ መሪሕነት፣ ናይቲ፣ እስኻ ከመይ ኢኻ፣ ንዓኻ እዩ ዝርኢ ማለት እዩ። እንደገና ኸዓ እቲ መሪሕነት ከዓ ከመይ ይሪኦ ማለት እዩ። እቲ መሪሕነት ከዓኒ፣ ኣብ መዓት ብዙሓት ዓይነ ስውራን ሕጂ እዚ ሽግራት ይገጥሞም እዩ። እዚ ዓይነ ስውር እንድዩ እሞ ኮይኑ እምበር ሓቅኹም ነይርኩም ይብልዎም። ሕጂ ክንዲ ተሓጋገዝዎም ንፍዕ እዩ እሞ ሓግዝዎ፣ ንስኹም ከዓ እቲ ክትገብርዎ ትኽእሉ ግበርዎ ክንዲ ክብል፣ ዓይነ ስውር ኮይኑ ሲ፣ እንታይ እሞ ዓይነ ስውር እንዲ ኮይኑ፣ ሃብዎም ከዓ ኢሎምና እንታይ እሞ ክንገብር ገለ ይብሉኻ። ሕጂ፣ እቲ ተምሃራይ ከዓ ንዓኻ ወሪዱ ከምኡ ክብለካ ከሎ፣ ናይ ብሓቂ ማለት ይስማዓካ እዩ ማለት እዩ። ሜንታሊ ሲ ብርእስኻስ ይስማዓካ እዩ። ሕጂ፣ እዚ እቲ ምሁር ዝበሃል ወይ ከዓ እቲ ኣብ ምሕደራ ዘሎ ሰብ ክገብሮ ኣለዎ ኢልካ ትሓስቦ እዩ ማለት እዩ። ወይ እውን፣ ብገለ ሸነኹ ሲ ይትንክፈና እዩ ኢለ ዝነግረካ ኣለኹ ማለት እዩ። ኣብ ብዙሓት ዓይነ ስውራን ከንፀርፅሩ ትሰሚዕ ኢኻ። ካልእ፣ ሓደ ሓደ እዋን፣ እቲ ተምሃራይ ተሲኡ ናብ ሓደ ክንቀሳቐስ ከሎ፣ እቲ ኣብኡ ደሎ ሕልና ደለዎ ሰብ ሲ፣ ዋ፣ ግደፍ ክብሎ ክኽእል እውን ትፅበዮ ኢኻ ማለት እዩ። ሕጂ ኣብ ገለገለ እውን ከምኡ፣ ገዲፎሞም ዝወፁ ይኸዱ እዮም ገለ ይብሉ እዮም። እዚ፣ እግዚኣብሔር ይመስገን ክሳብ ሕጂ ንዓይ ኣጋጠመንን። ኣነ ከዓ ንክላሰይ ብማኔጅ ክገብሮ ኢለ እየ ድፍትን፣ ማለት ብተኻእለ መጠንስ ከመይ ገይረ ሰሓቢ ክኸውን ይኽእል ኢለ እየ ድሓስቦ ማለት እዩ። ብሓፈሻ ግን ሕብረተሰብ ይኹን እቲ ምሁር ኣካል ብዘይገድስ ማለት እዩ፣ እስኻ እንታይ ክትሰርሕ ትኽእል፣ እንታይ ከዓ ክትሕገዝ ትኽእል፣ ቀዲሙ እንተዝሓስብ ሲ ዝያዳ ኣነ ባህ ምበለኒ ማለት እዩ። ሕጂ ኣብዚ ሲ፣ ብኸምኡ ዓይነት መርኣኽዎ ማለት እዩ። ዋኒን ራማከረ። ወላለየ ሓልወ ጀንገረኒ ማኒሰና ዋኒ ራማከረ። ኢላዎ ወለላላ ንብረት ትረ ይነስነት ናዊ ከዊል ዋንትነ። ላይዋየ ወለላላ ንብረት ትረ ይነስናት ናዊ ከዊል ዋኒነ። ኢላዎ ወለላላ ዋስታ ንኽማሽ ይሽድኻኒ ከው ኣልብ ደኩማ። ላይዋየ ወለላላ ዋስታ ንኽማሽ ይሽድኻኒ ከው ኣልብ ደኩማ። ኢላዎ ወለላላ ሰብላት ትኹን ዓዳት ይነው ጀረብረበት ትኹን። ላይዋየ ወለላላ ሰብላት ትኹን ዓዳት ይነው ጀረብረበት ትኹን። ኢላዎ ወለላላ ንብረት ትረ ይነስነት ናዊ ከዊል ዋንትነ። ላይዋየ ወለላላ ንብረት ትረ ይነስናት ናዊ ከዊል ዋኒነ። ላለይ ወላለና ሓልሓል ወጀንገሬኒ ማኒሰን ኣዋኒን ራማከረ። ወላለይ ሓል ወጀንገሬኒ ማኒሰን ኣዋኒ ራማከረ። ላይ ወላለይ ሓልሓል ወጀንገሬኒ ማኒሰን ኣዋኒን ራማከረ። ወላለይ ሓል ወጀንገሬኒ ማኒሰን ኣዋኒ ራማከረ። ላይ ወላለይ ሓልሓል ወጀንገሬኒ ማኒሰን ኣዋኒን ራማከረ። ወላለይ ሓል ወጀንገሬኒ ማኒሰን ኣዋኒ ራማከረ። ኒ ማኒሰን ኣዋኒን ራማከረ። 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 ማኒሰን ኣምባ ኩማከረ። ንኡስ መደብ ዳህሳስና ናይ ሎሚ ፌሩዝ ቢንያም እያ ደልያታ ዘላ። ፌሩዝ ቢንያም ሎሚ ብዛዕባ ገለ ምህዞታት ገለ ክትብለና እያ። ንኻልእ ዝተሓስቡ ምህዞታት እሞ ብዛ ኣጋጣሚ ወይ ድማ ብሓደጋ ግን ካልእ ዓይነት ምህዞ ዝተማሃዙ እያ ገለ ክትብለና። እንታይ ዓይነት ምህዞ እዮም? እንታይ እዮም ተሓሲቦም ነይሮም? ካብ መጀመርትኡ ኸ እንታይ ነይሩ መበገሲኦም? ብሓባር ንተዓዘቦ። ናብ ፌሩዝ ቢንያም ከስክረኩም እየ።